او قلنا خام سها خوينا صقم كخ قافت يزبلو اكالي زبليو سلازي كتمام محدار ادي سابا او قلنا حزبنا مخان يزرقا غصلو معلت سلاز خونا بزغاطامي نتو كتمام محدار كمسجن يدلي حزبنا اون تمساسالي دغاف نخدبر زدلي اكال بمولو اي دغاف ماخلات ني هويا بمنغست درجه استقاقملو استفلالي اكالات من مولاي زغبرلنا ادلاي دغاف كغبرلنا نحطت مالك ህዝብን መምህዳርን ከተማ አዲስ አበባ ዘወፈዮ ሀገዝ ረዴት ንህዝብ ትግራይ በጉቦ ተበጽሐ ከምዝግበርውን ዶክተር አብርሃም በላይ ሀቢሮም ንህዝብ ያው ኦልሬዲ ናይ ኢሲሲ ዝበሃል ናይ ዲስትሪቢሽን ዝመርሑ አካላት ኣለው እዮም ኣብ ትግራይ ኣብዚ ከዓ ናይ ሞቢላይዜሽን ዝመርሑ አካላት ኣለው እዮም ስለዚ እቶም ናይ ኣብዚ ሞቢላይዜሽን ዝመርሑ አካላት ሞቢላይዜሽን ይእክቡ ይስብስቡ ከምዚ ዝኣመሰሉ ደጋፋት ትራንስፖርት ይግበር ናብ ሰንተር ናብ መቐለ ካብ መቐለ ከዓ ናይ ዲስትሪቢሽን ስርዓቱ ኣብኡ ዘሎ ኮሚቴ ናብ ህዝቢ ክበፅሕ ይገብር ማለት እዩ ምምሕዳር ከተማ ኣዲስ ኣበባ ቅድሚ ሕዚ እውን ንሰራዊት ምክልኻል ሃገር 1.4 ቢልዮን ብር ዝግመት ሓገዝ ገንዘብ ናውትን ምግባሩ ኣፍሊጡ እቲ ሓገዝ ረድኤት ህዝቢ ትግራይ ሓቢርናዮ ከም ዘለና መልእኽቲ ንምምሕላፍ ኢለን ኣለዋ ምክትል ከንቲባ ወይዘሮ ኣዳነች ኣበበ። ይህንን ዛሬ የተሰባሰበውን የእህል እርዳታ በወቅቱ ለህዝቡ እዚ ሎሚ ዝተረኸበ እርዳታ እኽሊ ኣብ እዋኑ ናብ ህዝቢ ካብ ምብፃሕ ብተወሳኺ ሓቢርናዮም ከም ዘለና መልእኽቲ ብዘመሓላለፍ መንገዲ መልእኽቲ ሒዝኩምና ክትከዱ ሓደራ ይብል። ኣብ ትግራይ ብርክት ዝበላ ኣብያተ ዕዮ መንግስትን ኣባይትን ዝዓነዉ ምዃኖም ዝተዛረቡ ድማ ሚኒስትር ኢኖቬሽንን ቴክኖሎጂን ዶክተር ኣብርሃም በላዮም ነዙይ ናብ ንቡር ንምምላስ ብዕቱብ ይስራሕ ከም ዘሎ እውን ኣመላኺቶም ኣለዉ። መንግስቲ ትኩረት ይሰርሐሉ ዘሎ ጉዳይ እዚ ዘድሊ ድጋፍ ብምስብሳብን ብምድጋፍን ፕላስ ከዓቶም ብዝተፈላለየ መልክዕ ካብ ቦቶኦም ተፈናቂሎም ዝርከቡ ኣካላትና እውን ናብ ቦቶኦም ክምለሱ ኣድላይ ዝበሃል በቲ ናይ ብሄራዊ ኮሚቴ መዓልቲ መዓልቲ ዝስራሕ ዘሎ ስራሕ እዩ። ምስቲ ዘጋጠመ ፀገም ቀሊል ስለዘይኮነ ብሓንቲ ሻዕ ዝምለስ ነገር ኣይኮነ እቲ ዘሎ ፀገማት ብምሉእ ስለዘይተቐረፈ ከዓ እቲ ህዝቢ እውን ተመሊሱ ናብ ቦትኡ ክምለስ ኣይከኣለን። ስለዚ እቲ ዘሎ ዘጋጠመ ፀገም እውን ፈቲሕካ እቲ ህዝቢ ናብ ቦትኡ ንምምላስ መንግስቲ ከም መንግስቲ ትኩረት እዩ ይሰርሕ ኣሎ እዩ። ብልፅግና እውን ከም ፓርቲ ከዓ ኣብ ህዝብና ፀገም ከየጋጥም ዘጋጠሙ ፀገማት እውን ቶሎ ምእንቲ መድሓኒት ክረኽቡ ዘድልዩ መሰረተ ልምዓታት ናብ ቦትኦም ክምለሱ ብትኩረት ይከታተልን ይሰርሕን ኣሎ ማለት እዩ። ህዝቢ ኣብ ዝበዝሖም ከባብታትን ትካላት ውሃብቲ ግልጋሎትን እቲ ማሕበረሰብ ኣብ ኣጠቃቅማ ምዕመም ኣፍነ ፍንጫን ልዑል ሸለልትነት ከም ዝረአ ኢቲቪ ዘዘራረቦም ነበርቲ ከተማ ኣዲስ ኣበባ ገሊፆም እቶም ውሃብቲ ርእቶ ለመዳ ቫይረስ ኮሮና እናተጋፍሐ ብምምፁ ቁፅሪ በብመዓቱ ሂወቶም ዝስኑ ሰባት ብምግንዛብ እቲ ኣብ ኣጠቃቅማ ማስክ ዝረአ ምዝንጋዕ ክእረም ይግባእ እውን ኢሎም ኣሎም ፋሲካ ኣያሌው ዘተኣኻኸበቶ ርእቶታት ከም ስዕብ ክቐርብ እዩ። ምዝንጋት አለ ያው ለሰው ይምሰል ምናምን ነገር አንዳንድ ቦታዎች ላይ ስንገባ ምን አደርገው ለዛ ነው ምዝንጋ አለ ይምሰል ዝግበር ዝተኮይኑ እምበር ካብ በዕለይ ጀሚሩ ንጥዕናና ተጨኒቕና ንገብሮ የለን። ንጥዕናና ዘይኮነ ሰብ ይረአየና ይረአየኒ ኢሎም እዮም መብዛሕትኡ ሰብ ኣብ ዝተጨናነቐ ቦታ ዝገብር ብጣዕሚ ዕሽሽ ምባል ኣሎ። እዚ ብጣዕሚ ዘተሓሳስ እዩ። እርግፅ እዩ ኣብ ዝተወሰኑ ትካላት ዝቆፃፀር ኣለዉ ኢድካ ከይተሓፀብካ ከይተኣቱ ማስክ ከይገበርካ ከይተኣቱ ዝብሉ ኣለዉ። እዚ ፅቡቅ እዩ ንኩሉ ኣብዛኛው ብዙ ጊዜ እስከምናያቸው ታክሲ ላይ ምራሱ ዝም ብሎ የሚገቡ ሰዎች አሉ። መብዛሕትኡ ሰብ ብፍላይ ኣብ ታክሲ ብዘይ ማስክ ዝኣቱ ሰብ ኣሎ። ኣብ ዓበይቲ ትካላት መንግስቲ ባንክ ዝኣመሰሉ ድሓን ቁፅፅር ክህሉ ይኽእል እዩ ሓለውትታት ስለ ዘየእትዉ ማለት እዩ። ካብዚ ወፃኢ ግና ዋላ ኣብ ቀበሌ ከይተረፈ ጠመተ ዝህብ ሰብ የለን። ማስክ ካብ ዝጥቀም ዘይጥቀም ይበዝሕ። ብኢድካ ናይ ዝሓዝካዮ ኣይጠቅምን። ኣብ ኢድካ ሒዝካ ምኻድ ትርጉም የብሉን። ኣሁን እንደ በፊቱ ሰብ ኣይጠቀምም። ሕዚ ኩሉ ሰብ ከም ናይ ቅድሚ ሕዚ ኣይጥንቀቕን ማስክ ይገብርን። እንትገበሩ እውን ኣፍንጮኦም ኣይሽፍኑን። ኣፍነ ፍንጫን ክሽፈን ኣለዎ። እዚ ብምግባር ኩሉ ሰብ ንባዕሉን ንወገኑን ክሕሉ ይግባእ። ስለ በሽታው ብዙ ነገር ተብሏል፣ ተነግሯል። ኣዌርም ሆኗል። ብዛዕባ እቲ ሕማም ብዙሕ ነገር ተባሂሉ እዩ፣ ብዙሕ ተነጊድ እዩ። ኮይኑ ግና ማስክ ኣየድሕንን ኢሉ ዝሓስብ ሰብ ኣሎ። ኣብ ግልጋሎት ትራንስፖርት ሻላ ባህልነት ኣሎ። ስለዚ ብመንፅርቲ ዘሎ ጎደሎ ሻላ መባለ የድልን። እዚ ጉዳይ ጥዕና እዩ፣ ፈፂሙ ክዝንጋዕ የብሉን።
مسی تأسیسی رو تو سخی مبرز هونا با علمی منیستر تعنا تاسک فرم تاسک فورس دکتر منیر کاسا اتاقما معمم افنفنچان اب استفاله کابتات تحت مخانو گلیسام ያለፈ 3 4 ወር ከዛም በላይ ለሚሆን ጊዜ አዲስ አበባ ዩኒቨርሲቲ አዲስ አበባ ከተማ ላይ የሰውን የማስክ አጠቃቀም በየሳምንቱ ያይ ነበር አብዛ ሐልፍ 4 ወር ህንከውን ለዓለን ዩኒቨርሲቲ አዲስ አበባ አብ ከተማ አዲስ አበባ አንከባቢያን ጣማ መዓመመ አፍና ፍንጫን ማለትውን እና የሐደሰ መንፈሳጽማ ይረኔሩ እዝድማ ነዚ አክፊህና ተወሳኽ በጀት ተሰልዑ ከሳብ ኢስራ ዝበጽሑ ከተማታት አጣማ መዓመመ አፍን አፍንጫን ዝብልከት ጽንዓትና ከይድናይና ከኩሎም ከተማታት ዘሐሸ ጣማ መዓመመ አፍና ፍንጫን ዘሎ ከተማ አዲስ አበባ አዩ 50 ሚታው ዝኾንሰብ ተጠቃሚው ቅድመ ሕዚ ካብ ዝነበረ 60 ክሳብ 70 ሚታዊ ነክዩ ይሁንበር ምስካሎት ከተማታት እንትነጻጸር ዝሐሸዩ አዲስ አበባ ሲዑ ጽቡቅ አጣቀማ መዓመመ አፍና ፍንጫን ዘሎም ከተማታት አደማን ጀማንዮም ሶድማ ናብ ከባብ 37 ሚታው ዝኾንሰብ ይጥቀም ከተማ ድሪዳዋ 28 ሚታዊ ተጠቃማዩ ስተረፉ መብዛሕቶም ከተማታት ካብ 10 ክሳብ 20 ሚታው ዘይበለጸ ተጠቃሚዩ ዘለውን ሐረር ሁሳ انا ولايت اسدو حواسا كم ابنت مصرحي قال بتعميز تحت تقاما زلون كتماتات دما بحر دارن غوندرن يوم زكبابي 600 ميتاوي يتقم كمون ابججججا 0 ميتاوي زمالت قد مخلت تسومن زنبره مرداتاي دكتور منير اتقاما معمم افنفنچان محبرسبنا كم حيشن كعبن يغبون يلملون እናርገው ሌሎች ሰዎችን ለመጠበቅ ነው እናትና አባታችን አያቶቻችን ጥረት ያወጡ ዘመዶቻችን ጎረቤቶቻችን ነው መዓመመ አፍና ፍንጫን እንገብር ጥዕና ካልኦት ሰባት ወን እንመህላውዩ አዲናና አቦናን አቡሁጎናን እንሕጎናን ከሙን ብጥረታ ዛዓረፉ አዝማድናን ስድራናን ጎረባብትናን እንመህላውዩ ለብዛሕቱ ናብ ደገ ደገ ዝብል መንእሰይ ስለዝኾነ ኣብ ገዛ ንዝውዕሉ ሰባት እንመህላውዩ ካልኣይ ምኽንያት ድማ መዓመመ አፍና ፍንጫን ክንገብር ዝግብአና እቲ ቫይረስ ከምዘሎናን ከምዘይብልናን ስለ ዘይፍለጥዩ መብዛሕቱ ሰብ ምልክት ውን ከይረአ ክጸንዕ ይኽእል እዩ ካብዚ ወፃ ጥዕና በዓልና ውን ይሕልወልና ቁጠባ ሃገርና ውን ይሕልወልና ክሳብ ዓሰብ ዝዝርጋሕ ብማለዶኒን ማንደቡሬን ዝሓልፍ መንገዲ ህንፀቱ ተጀሚሩ እቲ ዝህነፅ መንገዲ ምስ ኤርትራ ዘሎ ንግዳዊ ኮነ ርክብ ህዝቢ ምስ ህዝቢ ዘጠናኽር እዩ ድማ ተባሂሉሎም ሙሉ ግርማይ ንዘዋደዶ ፀብጻብ በሪሁ ብርሃን እዩ كساب ودف عسب زبزحن بمقلاس ميلولي ماندان بورين زحلف منهدي هنساتو بعلي تجمير لو لعلي خلطة بليون بروزع كمسة سلعلو اوون تحبيرو دهرس من معسلام إتيبيان إيرتران زي تجمير زي بروجكت زي إتيبيا توسخي من مارز ودب كتركب زي خلايو هنساتت منهدي وشتي سلستعامتن منفقن زودة أمخانو وانا ديريكتر بعلمزي منهدسات إتيبيا إنجنر حبتهم تغي عمل كتما لو ኢትዮጵያ እና ኤርትራ አውዳሚ ከሆነ ጦርነት ወጥተው ለ20 አመት ኖዋር ኖፒስ ሚባል ኢትዮጵያን ኤርትራን ካብ ማዕነው ዝሆነ ኩናት ወጽያን ንእስራ አመታት አይኩናት አይሰላም ኮይነን ጸኒሐን ካብ ዝድማ ወጽያን ብልዕል ተበግሶ መራሕት ክልተን ሀገራት ናብ ዝበጽሕና ለና ክሳብትና ብዓሰብ ዝወሰድ ቡሬ ስምምዓቲና ብክልተ ነጥብ 1 ቢሊዮን ብር ወጻ ኣውሽ 3 ዓመትን ፍርቓን ዝውዳእ ፕሮጀክት ሎሚ ጀሚርና ለና እዚ መንገዲ እዚ ብቐጥታ ናብ ዓሰብ ዘእቱ ብምኳኑ ካብ ምስላጥ ኣታውን ወጻእን ንግዲ ኢትዮጵያ ሓሊፉ ርክብ ህዝቢ ምስ ህዝቢ ክልተን ሀገራት ዘጎልብት እዩ ዝበላ ድማ ሚኒስትር መጓዓዚያ ወይዘሮ ዳግማዊት ሞገስ ያን ዛሬ በተመሳሳይ ግንባታ የተጀመረው 7.65 ኪሎ ሜትር የሚረዝመው ሎሚ ህንጻቱ ተጀመረ 71.6 ኪሎ ሜትር ዝሽፈን መንገዲ ሜሎዶኒ ማንዳ ቡሬ ከመንገድ አዲስ አበባ ሰመራ ኤሌዳር በርሆ አብርሕቀት 787 ኪሎ ሜትር ዝጀምር እዩ እዚ መንገድ እዚ ቅድም ሕዚ ደረጁ ዝሓለወ መሰረተ ልምዓት መንገዲ ይነበሮን ደረጃ መንገዲ ጸጸሪ ነይርዎ እዚ መንገዲ ካብ ዘለዎ ቁጠባውን ማሕበራውን ረብሓ ብምብጋስ ኣብዚ ሕዚ ሰዓት ደረጁ ናብ ኣስፋልት ኮንክሪት ክዓቢ ተገይሩ ክህነፅ እዩ እቲ ፕሮጀክት መንገዲ ኣብ ዝተተሓዘሉ ግዜ ሰነዳት ተዛዚሙ ናብ ግልጋሎት ንክበቅዕ መንግስቲ ክልል العفر حلوان كتتلن كم زغبرلو رسه من محدار اتخلل ايته اول 4 يرغاغص كمبالا ان عفر كل البرزيدنت البروجكت من ادرا ادريكي راسين سهيم يالو
كاب حزن دحر كما بريزيدنت كل العفار مانجر تي بروجكت غير عرسي شي ملخو ازي بروجكت تصقم غتيم وانت تبعيلو نايتي بعلم الزقنا نايتي منستر بيتيو لعلي تحتي ايدلن ازي بروجكت ابا قصالي مرحتي كلتي ان هاجرات ابا ترخبلو ابا حسب تراخينا كنمرقينا منجسي ابزي زت حز بجت عمت زرقح مسرتر معت منجد كاب حفشاوي هاجراوي بجت اسات 10 3 ميتاوي كم سلعه منستر مغو عزيا ويزرو داغمارت موغس ابت سنه سرعات از اخيرن ابا كل العفار فلماي معرف انت ترمينال تشكركرتي صنات كبرت مخاين دي تشوتو تزازيمو تمرقوم اتي ترمينال استا 750 تشكركرتي زتانا قد مخانون تحبيرلو نصبصاب ملو غرماي فسام مبراتو اب كل العفار فلماي معرف انت ترمينال تشكركرت عبيت مخينا دي تشوتو تمرقو اتي ترمينال تزازيمو نغلغالوت كم زبق منستر ترانسبورت افليطلو اتي ترمينال عبيتي مخاين زملالسالو لعل نقدي عطاون وصان زكايدلو اتكبابي نتي زنبره ودبت بتقونه نقصالا ايتوبيا كتقملوم اتخل ماخل بوتا مخانو منستر ترانسبورت ويزر داغماويت موغس غليصن مي هاجراچن ايتوبيا غبينا وچ نقدي يميستناغدبت كوريدرنا كسبب بمتو بلاي مسمر ايتو جبوتي لعل 700 تاوي نقدو وصان عطاون هاجرنا ايتوبيا زكايدلو بمخانو دوب زساغرو جنحت مكينا زمساسولو حدش ودب تاجر كمون نقصالي كنتقملو نحاسو ودب عسبن او جبوتي سركب ودب ديمبينن ديستينن نزتقمو جنحت مكينا بحد غزي كتانا قد ابزق الوسان بوتا استهان صمخانو ات تيرمينال فولي غبرو تي تيرمينال ني ايتوبيا خونا نكل العفار زبو قطباون محبراون ربحا زل عالم مخانو رئيس ممحدار كل العفار ايت اول 4 ابتي سنسعت مرقه ترقيبهم تزاريبهم اغراچينن بالمقف ترن بالمقف كبايلاي بكوتو مداداري انديتونينا ሀገርና ብርክ ዓለም ተወዳዳሪትን ፍትከውን አብ አፍሪካ ስተፈጠረ ምትሳር ንግዲን ኸዓብን አብ ቁጠባን ማህበራውን ረብሓ ዘዓበይተራ ክልወዩ ፈለማይ ምዕራፍ ህንጸት ተርሚናል ዓበይቲ መኻይን ድጆቶ አብ ውሽጢ ኣዋርሕ ከምዝ ተዛዘመ ተሓቢሩ ንገናሕቲ መኻይን ምዕረፍን ቀረብን ግልጋሎት ምግብን ካብ ምሃብ ብተወሳኺ ንምርመራን ሕክምናን ኮቪድ 19 ኣብ ግምት ዘእተወ ህንጸት ምዃኑን እውን ዋና ዳይሬክተር በዓል መዚ መጓዓዝያ ፌደራል ኣይተ ኣብዲስ ኣያዴታ ሐቢሮም ኮቪድ 19 ወረርሽኝ በኮሪደሩ ያለረፍት የሚያገለግሉትን በዚህ ዕረፍትን ዘገልግሉ ገናህትን ሐገዝቶምን ኮቪድ 19 በዘብጽሐሎም ዝነበረ ጸገም ንምክልኻልን ወሕዚ ሎጂስቲክ ንምቅጻልን ንምርጋጽን ዘኸል ምርመራ ቫይረስ ኮሮና ዝግበረሉ ማእኸል አድላይ ቡንኻኑ ዝተማለ ተገይሩ ዝተሰርሐ እዩ እቲ ተርሚናል ምህናጹ ንገናህት ዓበይቲ መኻይን ይበጽሖም ካም ዝነበረ ምግሉላ ዘድሕን ምዃኑ ተማ ገናህት ተዛሪቦም ብተወሳኺ ድማ ንነበርቲ እቲ ከባቢ ዕድል ስራሕ ዝፈ ቀዝቀዝ ያለ ቦታው ከፍተኛ ቦታ በመሆኑም ደግሞ ቀዝቀዝ ያለ አየር ያገኘ እት ቦታ በሪህ በመሆኑ ዝሑል አየር አለው እስተሳለጠ ስራህን ተሊድማ አና ጽቡቅ ነው ጾ ዝነበርና ወጻውን ዝንከልና አይ እዚ አከባቢ ላይ ንግድ ይሰራል ብዙ ጥቅሞች መክበቶች ይሰራሉ ሰረት አብዚ ከባቢ ስራህት ንግድ ክህልውዩ ንብዙሐት መናሴ አፋር እድል ስራህ ዝፈጥርዩ ንከተማናውን ብዙ ረብሓ ዝህብዩ ابتي ترمينال زتفلالي غلغالوتات زوهابلو هنصت ابايت نتاخايد مخانون تحبيرو هذا كل العفار رمبطا برخا داغم كمستر اي بيرو لمعات حرشا مرفحت اسسان حفتي تفطرون تخلل افليتوم متحابري قبر حيل مكل قلم بطا برخا تي بيرو دكتور اياليو شومت نغلغالو زينا ايتيوبيا كم زغلصو اب تخلل اب زركبا ورلاتات افامبو دوبتين اسايتان شعت تري امبطا برخا داغم مرعيو حبيروم مبغسيو كاب جيبوتين سوماليان زغبرت يمبطا برخا اب كالوت كابتات تكلل ون እና ተስፋፋ መቃኑ ተዛሪቦም እዝዋን አብቲ ክልለ ስራሕቲ ግብርና ዝውገነሉ ወቅቲ በመቃኑ እተን በጣበረኻ ጉዳት ንከየብጽ ህብረተሰብ በመትሕባር በባህላዊ መንገዲ ናይ ምክልኻል ስራሕቲ ይካየድ ምህላውን ገሊጾም አብቲ ክልል ካብ ዝሓለፍ ክልተ ዓመታት ናብዚ ብተደጋጋሚ በረኻ ኣንበጣ ተራእዩ ኣብ ልዕሊ ዝራእትን እፅዋትን ጉዳት ምብፅሑ ይዝከር
ቦርድ መረፃ ኢትዮጵያ ቀጻሊ ሀገራዊ መረፃ በመንገድ ሰላም ንክካሄድ ዘክእል ስርዓት አሰራርሓ መረፃ መምርሒ ስነ ምግባር ዕላዊ ገይሩ ኣብቲ ዕላዊ ዝኾነ መምርሒ እቲ ቦርድ ምስ ውድባት ፖለቲካን ሰብ ብፅሒት ኣካላትን ተዛትዩ እዩ ፋሲካ ኣያሌው ዘዋረድቶ ፀብጻብ ኣባዲ ደመቀ ሀገራዊ መረፃ ቦርድ ኢትዮጵያ ዝቕፅል መረፃ ሰላም ኣብ ዝኾነ መንገዲ ንምፍፃም ኣብ ከይዲ እቲ መረፃ ፀጥታን ሰላምን ንምዕሳል መምርሒ ስነ ስርዓት ሕገ ደንብን ስርዓት ኣሰራርሓን ብምዝርጋሕ ንምይይጥ ኣቕሪቡ ነዚ ድማ ፀጥታን ድሕነትን ተመዝገብትን መረፅትን ብምሕላው ኣብ እዋን መረፃ ንዘጋጥም ፀገማት ፀጥታ ንኣፈፀምቲ ኮሚቴ መረፃ ንኣባላት ኮሚቴ ሰማዕቲ ቅሬታ ንተዓዘብቲ መረፃ ንፖለቲካ ውድባት ተወከልቲ ወይ ድማ ንውልቀ ተወዳድርቲ ንጋዜጠኛታትን ካልኦት መዳርግቲ ኣካላትን ሰላምን ድሕነትን ውሑስ ብምግባር ዝብሉ ጉዳያት ተካቲቶም እዮም ኣብ ዙርያ እዚ ኣብ ዝተገብረ ልዝብ ድማ ብቀጻሊ ንምፍጻም ኣብ ዝተተለመ ሃገራዊ መረፃ መንቀሊ ፀገማት ፀጥታ ክኾኑ ዝኽእሉ ጉዳያት ንምውጋድ መምርሒ ምድላው ኣድላይ ምዃኑ ብዝተፈላለዩ ፖለቲካ ውድባት ተዛሪቦም እዮም ብካልእ ወገን ድማ ኣብቲ መምርሒ ዝተረኣዩ ጉድለታት ምራም ኣብ ከይዲ እቲ መረፃ ከጋጥሙ ዝኽእሉ ፀገማት መፍትሒ ንምንዳይ ኣድላይ ብምዃኑ ብትኩረት ክረአ ከም ዘለዎ ድማ ተሓቢሩ እዩ ምርጫው ግን ነፃና ፍትሓዊ ነው እንዲባል ከምርጫው ግዜና ከምርጫው ቦታ እቲ መረፃ ነፃን ፍትሓ ሓውን ክባል ካብቲ መረፃ ግዘን እዋንን ብዝለዓል ሰላምን ድሕንነትን መረፂ ኣብ ኩሉ ቦታ ክህሉ ይግባእ ዝኾነ ዓይነት ስጋኣት ክስምዖም ኣይግባእን እዚ ውድብ እንተመሪፀ እዚ ውድብ እንተዘይመሪፀ ከምዚ ዓይነት ጉዳት ክበፅሕኒ ይኽእል እዩ ዝብል ስምዒት ፍርሒ ክሕድሩ የብሎምን እዚ ንምግባር ድማ እዚ መምርሒ ምስቲ መረፃ ግዘን ቦታን ዝተተሓሓዘ ስለ ዝኾነ እቶም መረፅቲ ሰላምን ድሕንነቶም እንተሓልዩ ሓፈሻዊ ከይዲ እቲ መረፃ ድሕንነቱ ተሓልዩ ንክፍፀም ዘኽእል መምርሒ ኮይኑ ኢና ረኺብናዮ የተቀመጡት በምርጫ ጣቢያ አካባቢ ላይ የተፈጠሩ ችግሮ ቢፈጠሩ ይላል እቲ መምርሒ ኣብ ዝተዳለው ናይ መረፃ ቦታታት ንዝፍጠሩ ፀገማት ፀጥታ ንምፍታሕ ክብሃል ምእንቲ ኣብቲ ቦታ ዝተመደቡ ኣካላት ፀጥታ ስጉምቲ ንክወስዱ ከም ዝኽእሉ ይፈቅድ እዩ እዚ ድማ እቲ ናይ ሓይሊ ስጉምቲ ደረጃ ስለ ዘይብሉ ክወፅእ ኣለዎ ዝብል ሓሳብ ሂብና ኣለና ኣብዚ ጉዳይ እዚ ውድባት ፖለቲካ ብዋናነት ትኩረት ሂቦም ክሰርሑ ከም ዝግብኦም ድማ ተገሊጹ እዩ ኩሉም የፖለቲካ ፓርቲዎች የጋራ ምክር ቤት ሲቋቋም የነበረው የጋራ ቃል ኪዳን ሰነድ ፈራሚዎች ነበር ኩሎም ውድባት ፖለቲካ ፈረምቲ ሓበራዊ ሰነድ ቃል ኪዳን እቲ ቤት ምክሪ እዮም ኣብቲ ሰነድ ብግልፂ ከም ዝተቐመጠ ውድባት ፖለቲካ ዝገብርዎ ምንቅስቃሳት ሰላማውን ሕጋውን ክኸውን ከም ዝግባእ ተረዳድዮም ፈሪሞም እዮም ስለዝኾነ ድማ ካብ ኩሎም ውድባት ፖለቲካ ትፅቢ ዝግበር ነገር ምንቅስቃሳትና ሰላማውን ሕጊ ዘኽበረ ንክኸውን ኣለዎ ናይ ካልኦት ውድባት ፖለቲካ መሰል ብዝሕሉን ብዘኽብርን ክኸውን ኣለዎ ፍታዊ ይሆናል ብለን ተስፋ እንዳደረግነው በትክክለኛ ነገር እቲ መረፃ ናፃን ፍትሓውን ኮይኑ ንክካየድ እንተተደልዩ ጥጡሕ ኩነታትን መስራሕትን ምፍጣር የድሊ ልዕልነት ሕጊ ምርጋፅ የድሊ ኢልና ኢና ንሓስብ ንሕና ሰብ ዋና እዚ መረፃ ኢና ኩሉ ድማ ነናይ ባዕሉ ሓላፍነት ንኽወፃእ ፃውዒት ነቐርብ እቲ ዝተዳለወ መምርሒ ከይዲ መረፃ ብሰላማዊ መንገዲ ንምፍፃም ዝኽእል ምዃኑ ዝሓበራ ሰብሳቤት ቦርድ መረፃ ወይዘሮ ብርቱካን ሚደክሳ ኣብቲ መምርሒ ዝተቐመጡ ሕግታት ብምትግባር ከይዲ እቲ መረፃ ብኣግባቡ ንምፍፃም ዝኽእል ብምዃኑ ሓላፍነት ምፍፃም ከም ዘድልዩ ድማ ገሊፀን እየን በምርጫ ሂደት ሰላም በማስከበር ወይም ህግ በማስጠበቅ የሚሳተፉ ኣብ ከይዲ መረፃ ሰላም ብምሕላው ሕጊ ብምኽባር ክኽተልዎ ዝግብኦም ስነ ምግባር ዝገልጽ እዩ እዚ ድማ ምስ ውድባት ፖለቲካ ምስ ካልኦት ኣካላትን ዝግበር ምይይጥ እዩ ዝኸውን ሓደ ፖለቲካ ውድብ ናይ ካልእ ፖለቲካ ውድብ መሰል ሓልዩ ብሰላማዊ መገዲ ንክንቀሳቐስ ስርዓት ሕጊ ከኽብር ዝኽእሉ ኩነታት ኣሎ እዩ ኣብዚ ድማ ክኽበሩ ዝግብኦም ደንብታት ዘመላኽት እዩ ዝመፅእ ሃገራዊ መረፃ ንምስታፍ 52 ፖለቲካ ውድባት ዝተመዝገቡ እንትኾኑ ከይዲ እቲ መረፃ ዕውት ንምግባር ንምይይጥ ዝቀረበ መምርሒ ብምምያጥ ኣብ ዝቕፅሉ መዓልትታት ተጸዲቑ ናብ ተግባር ከም ዝኣቱ ድማ ተገሊጹ እዩ ብተዛማዲ ዜና ሃገራዊ ቦርድ መረፃ ካብ ምብርባር መረፃ ጀሚሩ ዝህልው ከይድታት ለበዳ ኮቪድ-19 ከስዕቦ ዝኽእል ፅዕንቶ ምንካይ ኣብ ዝከኣለሎም ኩነታት መምርሒ ኣዳልዩ ምስ መዳርግቲ ኣካላት ዘትይሉሎም ኣብቲ ዘተ ኣብ እዋን መረፃ ዝህልው ምንቅስቃሳት ንኮቪድ-19 ዝቃልዑ ክኾኑ ከይኾኑ ንምግባር ክወስዱ ዝግብኦም ከይድታት ምፍላይ ከም ዝግባእ እውን ተገሊጹ እዩ እቲ ለበዳ ኣብ ስርዓት እቲ መረፃ ዝህልዎ ፅዕንቶ ንምንካይ ነቲ መምርሒ ኣብ ግብሪ ምውዓል ኣድላይ ምዃኑ ኣካቢት ቦርድ ሃገራዊ ቦርድ መረፃ ወይዘሪት ብርቱካን ሚደቅሳ ገሊፀን
አስፈላጊ ጥንቃቄዎች በፓርቲዎች፣ በመራጮች፣ በአስፈጻሚዎች፣ በታዛቢዎች እንዲወሰዱ እኹል ጥንቃቄ ብሕጽያት ፓርቲታት መረጽቲ ብመፈጸምቲ ብተዓዘብቲ ክግበሩ ዘለዎም ጥንቃቄታት እንታይ እንታይ ከም ዝኾኑ እቲ ኻልእ ማዕረ ማዕረ ጠቓሚ ዝኾነ ጉዳይ ነዞም ጥንቃቄ እንትንገብር ፖለቲካዊ ሃዋህው ብፍላይ ንፖለቲካ ፓርቲታት ምንቅስቓስ ጸገም ከየጋጥሞም ኣማራጺ መንገድታት ምድላይ ዝሓሸ ኣየር ሰዓት ክረኽቡ ምግባር ሰባት እንትእከቡ ጥንቃቄ ክግበር ነቲ መምርሒ ምድላው ኣድላይ ኮይኑሎ። ሪፖርተርና ፋሲካ ኣያሌው ከም ዝፀብፀበቶ እቲ መምርሒ ተወሳኺ እታወታት ብምሓዝ ናብ ተግባር ከም ዝእቶ ገሊፀን እቲ መምርሒ ብፍላይ ኣብ እዋን መረፃ ከጋጥም ዝኽእል ለበዳ ምግፋሕ ንምንካይ ንጥዕና ሕብረተሰብ ፍሉይ ጠመተ ዝሃበ ምዃኑ ብሚኒስትር ጥዕና ግብረ ሓይሊ ኮቪድ-19 ዝለዓለ መኻሪ ዶክተር ወንድወሰን እሸቱ ተዛሪቦም ኣለዉ። ዝምብሎ ለምርጫ ብቻ ሳይሆን ጤናውን በተመለከተ እሱን ኢንክሉድ አድርጎ መረጻ ጥራህ ዘይኮነስ ጉዳይ ጥዕና ኣብ ግምት ብምእታው ክሳብ መወዳእታ ብዘይ ምቁራፅ እቲ ጥንቃቐ ክግበር ከም ዘለዎ ዘርኢ መምርሒ እዩ ተዳልዩ ዘሎ። ገለ ክፋል ሕብረተሰብ ድሕሪ ምልዓል ኣዋጅ ህፁፅ እዋን ኮቪድ-19 የለን ኢሎም ዝሓስቡ ኣለዉ። ስለዚ እቲ ሕማም ሕዚ እውን እናተጋፍሑ ምዃኑ ተገንዚቦም ኣብ ኣኼባታት ኣብ ምዝገባ ኣብ እዋን መረፃ ነቲ ዝወፅ መምርሒ ምክልኻል ኮቪድ-19 ኣብ ግብሪ ይኸውዕሉ ኣለዎም። ኣብዚ ጉዳይ ጥሚትና ምስ ፓርታ ፖለቲካ ምዝራብና ኣዝዩ ጠቓሚ እዩ። ካብ ውሽጢ 25 ዝኾና ውድባት ፖለቲካ ገሊአን ምልክት መረፃ ከም ዝፈለያ ሓላፊት ጉዳያት ኮሚኒኬሽን ሃገራዊ ቦርድ መረፃ ወይዘሪት ሶልያና ሽመልስ ኣፍሊጠን። እስከዛሬ ድረስ ግን ትላንትና ነው የተጀመረው ይሄ ነገር። ትላንትና 25 ፓርቲዎች መጥተዋል። 25 ፓርቲዎች ምልክቶቻቸውን መረጻ ምልክት ትማሊ ተጀመሩ። ትማሊ 25ን ውድባት መጽየኔን ምልክት ዝወሰዳለዋ ገሊአን ድማ እቶም ወከልቲ ተመሊሶም ከም ዝመጹ ዝገለጹለው። ብሓፈሻ ነዚ ምምራጽ ምልክት ኮነ ሕጹያት ንምምዝጋብ ምዝገብአን ዝወሰዳ ውድባት 53 እየን። ካብ መንጎዚአን ፍርቂ ዝኾና ኣብ ውሽጢ ሓደ መዓልቲ መጽየን ኣለዋ። ስለዚ እቲ ዝተውሃበ መዓልቲ እኹሉ ኢልና ንሓስብ። ድሕሪ ሕዚ እውን ሎሚ ሶንን ሶሉስን ኣለዎም። ንኣርባዕተ መዓልቲ እዩ ዝጸንሕ። ድሕሪ ሶሉስ ቦርድ መረፃ እቲ ኸይዲ ኣመሳኺርናን ኣረጋጊፅናን ብድሕሪኡ ውድባትን ምልክተንን ዕላው ክንገብር ኢና። ውድባት ፖለቲካ ምልክት መረፃ ንኽፈልያ ካብ 13 ጥሪ ክሳብ 24 ጥሪ 2013 ዓ.ም ግዜ ተዋሂብዎን ኣሎም። ብመሰረት እዚ ድማ ካብ ትማሊ ጀሚሩ ናብ ምምራፅ ምልክት ዝኣተዋ ውድባት ምህላውን ተሓቢሩ እዩ። ውድባት ዝመርፅኦም ምልክታት ጐንፂ ዘልዕሉ ከይኾኑ ጥንቃቐ ወሲደን ክሰርሓ ወይዘሪት ሶልያና ሽመልስ ኣገንዚበን ኣለዋ። የምርጫ ምልክቶች ሲባል እንደምታውቁት የተለያዩ መስፈርቶች አላቸው አይደል? ግጭት የሚቀሰቅሱ መሆን የለባቸውም። የብሔር የሃይማኖት የመሳሰሉት ምልክት መረጻ ዝተፈላለየ ረቁሐሎ ጎንፅ ዘለዓ ዓሉ ክኾን የብሎምን። ምስ ብሔርን ሃይማኖትን ዝኣመሰሉ ዝራኸቡ ክኾን የብሎምን። ምስ ሃገራዊ ሰንደቅ ዕላማን ምስ ክልላዊ ባንዴራን ተመሳሰልቲ ክኾን የብሎምን። ሓደ ውድብ ሒዝዎ ዝመፅእ ኣብዚ ሰብ ሞያ ቴክኒክ እዮም ዝርእዎ። ብድሕሪኡ እቲ ቦርድ ዝተቐመጡ መዐቀንታት ዘማልእ ድዩ ዝብል ርእዩ የጽድቅ። ዝቕየርቲ ኮይኑ እውን ከምሓይሾ ይንገሮ ማለት እዩ። ተናሓናሓቲ ውድባት ፖለቲካ ቦሌ ኣብ ዝርከብ ማእኸል ውድባት ብምምፃእ ምልክተን ከረክባ ይኽእላ እየን ተባሂሉሎም። 24 ጥሪ ኩለን ውድባት ፖለቲካ ምልክት መረፃ ኣታዊ ድሕሪ ምግባርን ንህዝቢ ዕላዊ ከም ዝግበር እቲ ቦርድ ኣፍሊጡ። ኣብ ዞባ ጉራጌ ወረዳ ምሁር ኣክሊል እናተጓተተ ዝፀንሐ ህንፀት ማእኸላዊ ፕሮጀክት መስኖ ከሪብ ተዛዚቡ ንግልጋሎት ንኽውዕል ይስራሕ ከም ዘሎ ተገሊጹ። ምክትል ምምሕዳር ክልል ደቡብ ኣይተ ርስቱ ይርዳው ኣብቲ ዞባ ወረዳ መስቃን ዝተሃነፀ ንእሽተይ ፕሮጀክት መስኖ ጎቸ ጅብ መሪቆም ስራሕ ኣጀሚሮም ኣለዉ። ኣዲስ ዓለም ተሾመ ንዘዋረደቶ ፀብጻብ ለታይ ገብረ ክርስቶስ። ማእኸላይ ፕሮጀክት መስኖ ኮረብ ብፀገም ዲዛይንን ሕፅረት በጀትን ንዓመታት እናተጓተተ መፅንሖ ተገሊጹ። መንግስቲ እቲ ክልል ምምሕያሽ ዲዛይን ብምግባርን እኹል በጀት ብምምዳብን ብቁልጡፍ ተዛዚሙ ንግልጋሎት ንኽውዕል ብንጥፈት ይስራሕ ከም ዘሎ ምክትል ርእሰ ምምሕዳር ክልል ደቡብ ኣይተ ርስቱ ይርዳው ገሊፆም። ኣብዝሓለፉ 2-3 ዓመታት ዲዛይን ንምምሕያሽ ግዜ ተወሲዱ እዩ። ካብዚ ብተወሳኺ እቲ ዲዛይን ምስተመሓየሸ እውን እቲ ክልል ብሰንኪ ዘጋጠሙ ሕፅረት በጀት እቲ ዲዛይን ምስ
ተወደአ ናብ ስራሕ ቀልጢፉ ዘይተኣተወሉ ኩነታት እዩ ነይሩ ኣብዚ ዓመት እዚ ግና ብጣዕሚ ምምሕያሽ ዘርኣየ ፕሮጀክት እዩ እኹል በጀት እውን ተመዲብሉ እዩ ነዚ ኣብ ክልተ ምዕራፍ ዝህነፅ ፕሮጀክት መስኖ መንግስቲ ትኽልል ልዕሊ 360 ሚልዮን ብር ከም ዝመደበ እውን እቶም ምክትል ርእሰ መምሕዳር ኣመልኪቶም ልማቱ ይቀጥላል ህዝብና መንግስት ግን ተባብሮ ኣብ እንደኾኖ መስራት ይኖርበታል እዚ ልምዓት ክቕፅል እዩ ህዝብን መንግስትን ድማ ተሓባቢሮም ሓደ ኮይኖም ክሰርሑ ይግባእ ስለዚ ሎሚ ብዝረኣናዮ ነገር ኣዝና ተሓጒስና ኢና ምድንጓይ እኳ እንተሃለወ ነዚ ኣካሓይስና ንውፅኢት ክነብቆ ኢና ዝብል ሙሉ እምነት ኣለኒ ዋና ተቆፃፀሪ እቲ ፕሮጀክት መሃንዲስ ኢንጂነር ተሻለ ሽብሩ ብወገኖም እቲ ፕሮጀክት ካብ 2008 ዓ.ም ጀሚሩ እናተጓተተ እኳ እንተፀንሐ ኣብዚ ሕዚ እዋን ህንፀቱ ይቀላጠፍ ከም ዘሎ ሓቢሮም መሰራት ኣለበት ማለቅ ኣለበት ብለን ስላሰብን ክስራሕ ኣለዎ ኢልና ስለዝሓሰብና ብጣዕሚ ብቕልጡፍ ናብ ስራሕ ንክንኣቱ ነቲ ኮንትራክተር ነጊርናዩ ኢና ሕዚ ገንዘባዊ ፅገም እውን የብሉን ክሳብ ምሸት ሰዓት 4 ቀዳምን ሰንበትን ሓዊሱ እናሰርሑ ኣብዚ ሕዚ ዘለዎ ብርኪ ማለት እውን 70.9 ሚታዊ በፂሕሎም እዚ ማለት ድማ ኣብ ውሽጢ 3 ወርሒ 13.4 ሚታዊ ህንፀቱ ዓብዩሎ ማለት እዩ ኣብ ዞባ ጉራጌ ሓላፊ መምርሒ ማይ ማዕድንን ኤነርጅን ኣይተ ፍሳ ዳምጠው ኣብዚ ሕዚ እዋን ኣብቲ ዞባ ብልዕሊ 443 ሚልዮን ብር በጀት ኣብ ህንፀት ዝርከቡ 8 ፕሮጀክትታት መስኑ ከም ዘለዉ ሓቢሮም እቶም ፕሮጀክትታት እንትዛዘሙ ንልዕሊ 10,000 ስድራ ተረባሕቲ ከም ዝገብሩ እውን ኣረዲኦም ነዚ 8 ፕሮጀክቶች ወደ 443 ሚልዮን ብር እዞም 8 ፕሮጀክትታት ከባቢ 443 ሚልዮን ብር ወፃኢ ዝግበረሎም እንትኸውን እዚኣቶም እንትዛዘሙ ድማ ንልዕሊ 10,000 ስድራ ተረባሕቲ ክገብሩ ከም ዝኽእሉ ኢና ንሓስብ ኣብ ወረዳ መስቀን ዝተሃነፀ ንእሽተይ ፕሮጀክት መስኖ ጎቼ ጅብ ልዕሊ 78.5 ሄክታር መሬት ብምልማዕ ን320 ስድራ ሓረስቶ ተረባሕቲ ከም ዝገበረ እውን ተገሊጹ ኣሎ ሓዚ ድማ ናብ ዜና ወፃኢ ክሰገርን ኣብ ኣፍሪካ ብኮቪድ-19 ተታሒዞም ሂወቶም ዝስእኑ ቁፅሪ ሰባት ብብርኪ ዓለም ልዕሉ ምዃኑ ማእኸል ምክልኻልን ምቁፃርን ሕማማት ኣፍሪካ ሲዲሲ ኣፍሊጡሎም ኣብቲ ኣህጉር ቁፅሪ በቲ ቫይረስ ዝሞቱ ሰባት 2.5 ሚእታዊ ምዃኑ እውን ገሊጹ እዩ ኣብ ካልኣይ ዙርያ ለበዳ ኮቪድ-19 ዝርከባ 21 ሃገራት ኣፍሪካ መጠን በቲ ቫይረስ ዝሞቱ ቁፅሪ ሰባት 3 ሚእታዊ ምብፅሑ የፍሊጡ ዘሎም ደቡብ ኣፍሪካ ድማ ዋና ፖለቲከኛ ዝኾነ ጃክሰን ማቴምቡን ብኮቪድ-19 ስኢና ኣላ ጃክሰን ማቴምቡን ሚኒስትር ጉዳያት ፕረዚዳንት እቲ ሃገር ኮይኖም ዘገልግሉ ምንባሮም ኣፍሪካ ኒውስ ፀብፂቡ እንግሊዛውያን ግቡእ ጥንቃቐ ብምግባር ብዝለዓለ ኩነታት እንዳወስኸ ዝመፅእ ዘሎ ለበዳ ኮቪድ-19 ዓርሶም ክሕሉ ሰብ ሙያ ሕክምና እቲ ሃገር ፃውዒት ኣቕሪቦም ኣብ ብሪጣንያ ኣብ ሓደ መዓልቲ ጥራሕ ልዕሊ 1,800 ሰባት ብሰንኪ እቲ ቫይረስ ሂወቶም ስኢኖም ኣሎም ንፀብጻብ ሰይፉ ገብረ ጻድቅ ሰሎሙን ታደሰ ብሪታንያ ኣብዚ እዋን ኣብ ኣዝዩ መሰከፊ ኩነታት ትርከብ ብሰንኪ እዋናዊ ፀገም ዓለምና ዝኾነ ኮቪድ-19 ቫይረስ ኮሮና ኣብታ ሃገር ዝርከቡ ሆስፒታላት ብሕሙማት ቫይረስ ኮሮና ተፃቢቦም ይርከቡ ኣብ ከተማ ለንደን ዝርከብ ሆስፒታል ሪያል ካብ ተሓከምቲ እቲ ሆስፒታል ልዕሊ ፍርቂ ዝኾኑ ብኮቪድ-19 ዝተተሓዘ እዮም ወዲ 50 ዓመት ፖል ሮቢንሰን ኣብቲ ሆስፒታል ኣብ ክፍሊ ፅኑዕ ሕሙማት ካብ ዝርከቡ ሕሙማት ሓደ እዮም እቲ ሕማም ኣዝዩ ከቢድ ምዃኑ ይገልፁ ዝሓለፈ ለይቲ ኣዝዩ መጨነቕ ነይሩ ሎሚ ንግሆ ንበዓልቲ ቤተይ መልእኽቲ ልኢኸላ ኣለኹ ከምዝሕሸኒ እርግፀኛ ኣይኮንኩን ሕልመይ ምድሓን እዩ ኮይኑ ግና ንሱ ዝርኢ ኣይመስለኒን ናብ ፅኑዕ ሕማማት ክፍሊ ዝኣት ቁፅሪ ብዕፅፊ ወሲኹሎ እቲ ሕማም ዝፅንዖም ድማ ናብ ካልእ ሆስፒታል እንዳተለኣኹ ይርከቡ ኣማኻሪ ፅኑዕ ሕማማት ዶክተር ሪል ፌልቸር ምክፋሕ እቲ ቫይረስ ኮሮና ኣብ ዘተሓሳስ ብርኪ ምብፅሑ ይዛረቡ እዚ እዋን ማዕበል ዝበሃል ዓይነት እዩ ሓድሽ ዓይነት ባህሪ ዘለዎ ዓይነት ቫይረስ ኣሎ ድሕሪ ልደት ድማ በቲ ቫይረስ ዝተሓዙ ቁፅሪ ኣዝዩ ወሰኽ ዘርአየ
سمايا حكمنا بزي عرفتي حمومات أم حكامن محبحامن نتفت تتأميرام الله إتم حمومات كابزيت أوا وزيوم هيوت برهان نخري وزكالون كلو دا قواري الكابو سرحتنيا توسبيتال زخونا كلي كلارك أب توسبيتال قلقالو تمهاب أزياد كامو مخانو يقلتا سرحتنيا تات أزينا دخمنا لنا نتشنكوون تقادعنا لنا نتساقم سنة عمروون ندات قلعنا إنا بتن ريو نقر تي سرح عزي وكبيديو كدم حزي كابن نسرحو فرقة توسعي الناس رحنا نركب إت سرح أزيار كم يوالان تخونا أو وفر مكل خال فيروس كورونا مريح تراخم نتوات توم سوم يعني دحري تيولون سرح مدحان هيوت ديك سبات التناخيروم تغطو لكو أبي بريطانيا أب حد معالت ترح لإلى حدشان شو منت ميتن سبات موت بسنكت فيروس تمزجيب الله سرح تاني هندبتاو حمومات زخونا مال دوين ندات مزجبه زلو زل علمت انكتري نتزلو حق تقبلنا عرسنا كا فيروس كورونا خنحلو يقبا كبلا أتحساسي بان People are dying daily within the hospital. حزن الزرابوز لنا حسات ويك عوراي كنن حق ايو سبات بب معلتو اندموت يوم ابه هوسبيتالنا انزبلو سبات عرسوم كابتي فيروس ككلاخلو قبط نكاقه خقبرو اللووم يزبل اتي لبدا ازيو متحساس بيو بريطانيا بتي معبل كوفيد نتها وخد تركب لعلي 4.5 مليون زيقاتاتا تلا ما يزور كتابت كوفيد عصر شعاتة ابزابت اللواني او وشتي عسران 4 ساعات لعل سالسان شمونتن شيح بات فيروس تتحزون تخونو ابتاقر بسنكت فيروس لعل تيسان سلستن شيح زيقاتات موت كمستمزقبة بي بي سي تسيب الله